ህይወት ዓባይ ቤት ትምህርቲ እያ። እቲ ዝገርም ፈተና እያ ተምህረካ። በብምዕራፉ ኩሉ ዓይነት ፈተና እንዳተፈተንካ ኢኻ እትመሃር። ናይ ህይወት ጋንታ ኣብ ምጥቃዕ እዩ ሓይሉ። እትፍንዎ መጥቃዕቲ ብዝተፈላለዩ መንገድታት ዋላ ደኣ ትፈንወልካ፣ ግና ንዓኻ ንምጅጋን እዩ። ፈተና ጅግና እዩ ዝገብር። ወርቂ እውን ተኾነ ብሓዊ ተፈቲኑ እዩ ዝወጽእ። ሰብ እውን ከምኡ። እዚ ፈሊጥና ኩልና እናተኸታተልና ነጥቅዕ። ህይወት ብክልታዊ ባህርያት ዝተመልአት እያ። ብዓወትን ውድቀትን፣ ወድን ጓልን፣ ሕማቕን ጽቡቕን፣ ጅግናን ፈራሕን፣ ሃፍታምን ድኻን፣ ለባምን ዓሻን፣ ነዊሕን ሓጺርን፣ ማይን ሓውን፣ ህይወትን ሞትን ወዘተ ብዝኣመሰሉን ክልታዊ ባህርያት እያ ትኸይድ። ንስኻ ኣበየናይ ሓዲድ ኢኻ ዘለኻ እዩ እቲ ነጥቢ። ኣብ መንገዲ ህይወተይ ኩሉ ሓደ ነገር ንኽረክብ፣ ንምንታይ ሓደ ነገር ክኸስር ከም ዘለኒ ኣይፈለጥኩን። ግና ሓደ ነገር ንኽኸስብ ክብል ሓደን መተካእታ ዘይብሉን ድማ ከሲረ። ንኽትመሃሩሉን ንኽትመዓዱሉን ብዝብል እየ ሓደ ነገር ንኽኸስብ ካሊእ ነገር ዝኸሰርኩሉ። ብጣዕሳን ብመከራን ብጸልማት ዝተዓጀበ ዛንታይ ንድሕሪት መሊስለ ከካፍለኩም ዝወሰንኩ። ወለደይ ቅድሚ ንዓይ ምውላዶም ውላድ ኣብይዎም ነዊሕ ዋላ ተተሳቐዩ፣ ፈቐዶ ገዳማትን ጸባላትን ብዙሕ ተንከራቲቶም ኣብ መወዳእታ ንዓይ ወሊዶምኒ። እቲ ብውላድ ዝቖረረ ሓዳሮም ድሕሪ ነዊሕን መከራን ልመናን ብፍረ ብርኮም ብውላድ ባሪኽዎም። ስመይ ድማ ኣብ ገዳማትን ቤተ ክርስቲያናትን ብጸሎትን ብመከራን ስለ ዝተወለድኩ ስመይ ጸጋ ማርያም ኢሎም ሰየሙኒ። ቤተሰበይ ድማ ኣብ እምነቶም ዘለዎም መርገጺ መኽረርቲ ስለ ዝኾኑን መገልገልቲ ቤተ ክርስቲያን ስለ ዝኾኑን ኣነ ድማ መገልገሊት ቤተ ክርስቲያን ክኸውን ስለ ዝተመጻብዑ ኣብ ሃይማኖተይ ጠንካራን ጽንዕትን ንክኸውን ኢሎም ተምሃሪት ናይ ሰንበት ገይሮም ኣዕብዮምኒ። ግዘ ቁልዕነተይ ግዱብን ኣብ ቤት እምነት ብምግልጋልን እየ ኣሕሊፈዮ። ከም መሓዙተይ ኣይተጻወትኩን። ግድብትን ንኽብሪ ወለደይ ጥንቅቕትን እየ ነይረ። ግና ንወለደይ በይነይ ምስቲ ምዃነይ የዕርየ እኳ ኣይኹን እምበር ብዝተወሰነ መልክዑ ሕንቅቕቲ እየ ነይረ። ዋላ ምውዓለይን ምሕዳረይን ሰንበት ቤት ትምህርቲ ይኹን እምበር ልክዕ ብዝመስለኒ ኣብ እምነት ዝነበረኒ ተገዳስነት እናቐነሰ ኸይዱ። ብናይ ባዕለይ መንገዲ ልዕሊ ምንም ይኹን ምንም ዕላማይ ገንዘብ ክኸውን ጀሚሩ። ድኽነት ካብ ምፍራሐይ ዝተለዓለ ንገንዘብ ክሰግድ ቁሩብ እዩ ዝተረፈኒ። ኣብ መንጎ እዚ እቶም ንፍቕሪ ተምሳሌት ኣብነት ዝገብሮም ዝነበርኩ ወለደይ ብገለገለ ምኽንያታት ኣይተቃደውን። ክሰማምዑ ብዘይምኽኣሎም ድማ ንኽፈላለዩ ወሲኖም። ኣብቲ ግዘ ንሱ ዝኾነ ኣካለይ እዩ ዝተቐንጠጠ። ምስ መን ክነብር ከም ዝደሊ ክመርጽ ተገይረ። መልሰይ ምስ ክልቲኦም ዝብል እዩ ነይሩ። ሓዴና እምበር ክልተ ኣይምረጽን ኢሎምኒ። ክልቲኦም የፍቅሮምን ንኽልቲኦምን ይፈትዎምን ስለ ዝነበርኩ ምምራጽ ከቢዱኒ። ክልተ ኣዒንተይ እዮም። ምምራጽ ከቢድ እዩ ነይሩ። ምኽንያቱ ከበላልጾም ዘይኽእል ብሉጻት ወለደይ ስለ ዝኾኑ። ኣብ መንጎ ተቐርቂረ ግና ድሕሪ ብዙሕ ሓሳባት ምስ ኣደይ መሪጸ። ኣቦይ ድሕሪኣ ርእየዮ ኣይፈልጥን። ግና ሓዳር ከም ዝገበረ ሰሚዐ። ብናይ ቆልዓ ልቢ ድማ ነደይ ጸሊኡ ንኻሊእ ተመርዒ ኢለ ጸሊኤዮ። እንተደይ ግና ንኸይጸልኦ ብዝብል ዘይገበረለይ ዘይገዝአለይ ክዳን ገዚኡልኪ እንዳበለት ንኸይጸልኦ ትገብረኒ ነይራ። ልዕሊ ምፍልላይ ወለደይ ዝሓሰየኒ ግና እታ ዝተፈላለዩላ ዕለት መዓልቲ ውልደተይ ስለ ዝነበረት ብጣዕሚ ጉህየ። ኣነ ህያብ ንልደተይ እንታይ እዮም ክህቡኒ እንዳበልኩ ከለኹስ ነታ ዝፈትዋ ዝነበርኩ መዓልቲ ዘቃህመመ ሕማቕ ህያብ ሂቦምኒ። ንሱ እውን ምፍልላይ ሂቦምኒ። ሕጂ 12 ክፍሊ ፈተና ሓሊፈ። ማማ ጻማኺ ትረኽብሉ እዋን ቀሪቡ እዩ፣ ኣጆኺ እዛ ጓለይ እንዳበለት ትመኽረንን ንኽጥንክር ትገብረንን ነይራ። እዚ ኩሉ ግዘ ሓሊፉ ኣቦይ ክሳብ ሕጂ ረኺበዮ ኣይፈልጥን። ወረ ሎሚ ሎምስ ክናፍቐኒ ጀሚሩ። ክደልዮ ከም ዘለኒ እውን ተረዲኤ። ግና ኩሉ ከይገበርኩ ዩኒቨርሲቲ ተጸዊዕና ከይደ። ንዕረፍቲ ምስ ተመለስኩ ብዘይ ዕረፍቲ ክደልዮ ምዃነይ ብዘይ ኣቦ ዝሓለፉ ዓመታት ንኽኽሕስ ንባዕለይ ቃል ኣትየ። ዩኒቨርሲቲ ካብ ዝኣቱ ድሮ ሓደ ዓመት ኣሕሊፈ ካልኣይ ዓመት ሒዘ ኣለኹ። ህይወት ዩኒቨርሲቲ ከቢድ እዩ። ስመይ ካብ ምንውሑ ዝተለዓለ ምስ ደቂ ዘመን ማዕረ ንምዃን ብዝብል ካብ ጸጋ ማርያም ናብ ጽጌ ቀይረዮ። ምሕዳረይ ምውዓለይ ዘይፍለጥ ዕላማይ ረሲዐ ብሓድሽ ህይወት ዩኒቨርሲቲ ተሳሒበ ነገራተይ ኩሉ ጠናጢነ ኣብ ወኻዕኻዕን ካሊእ ዓለምን እንዳሃለኹ ኩሉ ነገር ንኽቕየር ግዲ ኮይኑ ሓደ ቶማስ ዝተባህለ ምልኩዕ ወዲ ተላለየ። ቶማስ፣ ቶማስ ማለት ምቕሉል፣ ህድእ ዝበለ፣ ኩሩዕ፣ ሓጋዚ ሰብ፣ ማንም ጓል እትምንዮ ወዲ እዩ ቶማስ። ምስ ቶሚ ሌላና ኣብ በሪ ዩኒቨርሲቲ ናይ ባዕሉ እንዳ ፎቶኮፒ ኣለዎ። ኣሳይመንት ኮፒ ክገብር ክመላለስ ከለኹ እዩ ሌላና እናወሰኸ ዝመጸ። ጽቡቕ ዝምድና እውን ፈጢርና። ደስ ዘብል ልባዊ ሓወይን መሓዛይን እውን ኮይኑ። ብዙሕ ምስ ተቐራረብና ድሕሪ ግዘ ብዛዕባ ኣተዓባብያይ ብዛዕባ ኣቦይን ነጊረዮ። ቶማስ ሰብ ምሕጋዝ ሰናይ ነገር ምግባር ብጣዕሚ ስለ ዘሐጉሶ ብነገራተይ ስምዒቱ ተተንኪፉ ግዲ ኣብ ዕረፍቲ ግዘ ደሃይ ኣቦይ ምድላይ ከም ዝሕግዘኒ ነጊሩኒ። ካብ ትምህርቲ ንዕረፍቲ መሓዙተይ ነናብ ስድርኦም ክኸዱ እንተለዉ ኣነን ቶማስን ድማ ኣቦይ ምድላይ ጀሚርና። እቲ ዝገርም ድማ ቶሚ ደሃይ ኣቦይ ሓለው እናበልና ልክዕ ከም ዝፈልጦን ከም ኣቦኡን ተገዲሱ ኣዳልዩኒ። ንምንታይ ኢኻ ግን ከምዚ ተገዲስካ ሓጊዝካኒ ምስ በልክዎ ልባዊ ሰሓቕኪ ክርኢ ስለ ዝደሊ ካብኡ ኸኣ ሓው ክንድየ ንስኺ ተትኾኒ ኣይምሓገዝክንን ዲኺ ኢሉ። ንምንታይ ምዃኑ እንድዒ ግና ሓው ክንድየ ክብለኒ እንተሎ ጽቡቕ ኣይስምዐንን። ውሽጠይ ክርድኦ ኣይከኣልኩን። ግና በቲ ዝተሰምዐኒ ሕጉስቲ እየ። ምኽንያቱ እቲ ዝነበረኒ ዓበድበድ ኣባሪሩ ብጋሻን ደስ ዘብልን ስምዒትን ውሽጠይ መሊእዎ ስለ ዝኾነ ኣይጸላእኽዎን። ከይተመችዎ ካብ ጎነይ ከይተፈለየ ጽቡቕ ይኹን ሕማቕ ውጽኢቱ ምሳይ ክሳብ መወዳእታ ግዘ ነይሩ። ምኽንያቱ እንታይ ይኸውን? ዋላስ ስጋ ዝለበሰ መልኣኽ እዩ እንዳበልኩ ካብ ምሕሳብ ዓዲ ኣይወዓልኩን። ግና ውሽጠይ ዝልእኸለይ ዘሎ መልእኽቲ እናበርትዐ ምስ ከደ ዋላ እናሓጎሰኒ ክፈርሖ ጀሚረ። ዘፍቀርክዎ ይመስለኒ። ጽጌ ሓፍተይ ክብለኒ እንተሎ ግን መዓልተይ እያ ትበላሾ። ነገራት ከይበላሸወኒ እንዳበልኩ እምበር እዛ ሓፍተይ ትብል ቃል ብፍቕረይ እንተትትክአለይ ከመይ ደስ ምበለኒ ተዝብሎ ደስ ክብለኒ ነይሩ። ገለ ነገር ድፍረት ሂቡ ድፍረት ከሕድገኒ ይስምዐኒ። ደሃይ ኣቦይ ክደሊ ደሃይ ፍቕረይ ዝረኸብኩ ይመስለኒ። ልበይ ብፍቕሪ ከይዓምበበ ኣይተረፈን። ድሕሪ ብዙሕ ከርተትን ድኻምን ኣቦይ ብህይወት ከም ዘየለ ቁርጸይ ፈሊጠ ብልቢ እየ ሓዚነ። ምስ ማማ ድሕሪ ምፍልላዮም ክረኽቦ ዘይከኣልኩ ምኽንያት ከኣ በዚ ነይሩ። ሓንቲ ጓሉ ናይ ኣቦነት ክብሪ ክህቦ ብዘይምኽኣለይ ንገዛእ ነብሰይ ይቕረ ክብል ኣይከኣልኩን። ኣመና ሓዚነ። ቁርጸይ ኣቦይ ከም ዝሞተ ምስ ፈለጥኩ ናብ ትምህርተይ ተመሊሰ። ፈጣሪ ግና ደርብየ ይድርብየካን ኣብ ክንዲ ኣቦይ ንቶማስ ሂቡ ደቢሱኒ። ምስ ቶሚ ፍቕሪ ጀሚርና። ብዘለኽዎ ህይወት ሕጉስቲ እየ። ድሮ ካብ ቶሚ ጠኒሰ። ነቲ ለበይ ማዕረ ሰባ ክተፍቅርን ክትፍቀርን ከም እትኽእል ዘርእየኒ ፍሉይን ክባርን ሰብ ኣብ ማሕፀን ፍሪኡ ዓምቢቡ ኣቦ ክገብሮ ኣብ መንገዲ እንዳሃለኹ ብጸቕጢ ቤተሰብ ሃይማኖቱ ክቕይር ተገዲዱ። ቶሚ ካብ ኦርቶዶክስ ናብ ጴንጤ ቀይሩ። ኣነ እውን ንእምነት ተገዳስነት ስለ ዘይብለይ ፍቕሪ ኣብሊጸ፣ ፍቕረይ ንኸድሕን ዋጋ ከፊለ። እምነተይ ዋላ ኣነ ቀይረ። እዚ ኩሉ ክገብር ከለኹ ግና ምስ ስድራይ ዝነበረኒ ንእሽተን ርክብ ሙሉእ ንሙሉእ ተቋሪጹ። ዋላ እኳ ጨካን ልቢ ይሃልወኒ ግና ኣዶ ትኣክል ገጻ ክትኸልአካ የሕምም እዩ። ብፍላይ ድማ ወለድኻ እንዳሃለዉ ወሊድካ እናሓጉኦም ብህይወት እናሃለወት ደቅኻ ብርኪ እናሓጉኦም ከይሰዓሙን ከይተመረቑን ከይፈለጥዋን ይዓብዩ ምህላዎም ካብ ምሕራቕ ንላዕሊ ዓው ኢልካ ዘይብከዮ ቃንዛ እዩ ዝፈጥረልካ። ብሓዳረይን ፍቕረይን ዋላ ሕጉስቲ ንኹን ደኣ እምበር ነገር ወላዲተይ ግና ዕረፍቲ ኣይሃበንን። ብተደጋጋሚ እያ ትሓምም። ኩሉ ሰብ ጠንቂ ናይ ሕማማ ንስኺ ኢኺ እናበሉ ቁስለይ ይነኻኽኡለይ። ሕማማ እናኸፍኣ ምስ ከደ ኣዕርያ ምስ ተዳኸመት ብምሕጽንታ ኣባት ነብሳ ቂም ቋጺርካ ምንባር ሕማም እዩ። ሓመቐ ጸበቐ ውላድካ ንመን ይወሃብ? ፈጣሪ እውን ዝኣበስኩምዎ ይቕረ ክገብረልኩም ይቕረ ግበሩ እዩ ዝብል ኢሎም ኣእሚኖማ። ከይደ ንኽሪኣ ጸዊዖምኒ። ወላዲተይ ድሕሪ ዓመታት ክረኽባ ከለኹ ብርከይ ጠሊሙኒ። ኣብ ዓራታ ደቂሳ ሕማማ በርቲዑ ተዳኺማ ኣሪጋ እቲ ዝፈልጦ ወዛ ጠፊኡ ጸጉራ ተወዲኡ ተጎሳቒላ ካሊእ ሰብ መሲላ ጸኒሓትኒ። ኣመና ሓዚነ ኣብ ብርካ ተደፊአ ክበኪ ጸኒሐ። ኣደይስ ጨኪናትለይ ክብል ጀመርኩ። ንኸዘራርቡና ዝመጹ ሽማግለታት ኣባት ነብስ ኣልዒሎምኒ። ዋላ ይቕረ ይትበለኒ ናፊቑ ዝጸንሐ ጠረና ኣዒንታን ምርኣየይ ንዓይ ምሕረት እዩ። ኣባት ነብሳ ዘረብኦም ቀጸሉ። ሓደ ይበድል፣ እቲ ሓደ ይበድል፣ ኣይትጨኻኸን። ጡፍ ኢልካ ናብ ጭሕምኻ እዩ። ኩሉ ንፈጣሪ ሓዲግና፣ ጉዳይ እዛ ናይ ገዛ ውርሻ ናብ ጓለን ክህባ ኢልና ኢና ጸዊዕናያ ምስ በሉ፣ ማማ ኣይኾንን፣ ኣይኾንን በለት። ኣነ ብህይወት እንዳሃለኹ ሞይተ እውን ኣይፍቅድን። ጓለይ ቅድሚ ዓመታት ሞይታ እያ፣ ወላድ መኻን ጌራትኒ እያ ኢላ። ዳግማይ ዘይሓዊ ልበይ ቁንቁነ ከም ዝበልዖ ውሽጠይ ኩቡኽቡኽ ተሰሚዑኒ። እዛ ገዛይ ገዛ ገብርኤል እያ። ንገብርኤል ቤተ ክርስቲያን ሂበየ። ከይተዳግሙኒ፣ ማንም ኣብ ዘይብለይ ገብርኤል እዩ ነይሩ። ንዓይ ገብርኤል እዩ ምርኩሰይ ኢላ ከም ዘይውላዳ ተሰናቢታትኒ። ኣነ እውን ናብ ሓዳረይ ተመለስኩ። ኣይጸንሐትን ማማ። ድሕሪ መዓልትታት ዓሪፋ። እቲ ገዛ እውን ንገብርኤል ተረኪቡ። ከም ኣደን ጓልን ከይኮና ማማ ሓሊፋ። ፍቕሪ ዶ ይዓብስ ዋላ ሃይማኖት? ንፍቕሪ ምምራጸይ ጌጋ ድዩ ነይሩ? እስኪ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹም እውን ሓሳብ ርእይቶ እንተ ደኣ ሃልይኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሳብስክራይብ፣ ሼር እንዳገበርኩም ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።